ሚያዝያ 24 ስለዚህ በኩሉ ትግሃትና ተጋደልኩም ኣብ እምነትኩም ሕያውነት ወይ ደግነት ወስኹ። ከላይ መልእኽቲ ጴጥሮስ ምዕራፍ 1 ቁጥሪ 5 ሕያውነት መዓልታዊ ክውስኽ ዘለዎ ባህሪ ኣምላኽ እግዚአብሔር ናብ ሙሉእ ፍጽምና ምእንትን ክዕቤና ነቲ ሓደ ወዲ በጃና ከም ዝሃቦ ትማለ ርኢና ነርና። ሓደ ነገር ይዓቢ እንተልዩ ገለ ደረጃታት ከም ዝሓልፍ ርዱ እዩ። ናብ ምፍላጥ ወዱ ምእንትን ክንዓቢ ነቲ ብእምነት ዝጀመርናዮ ህይወት ክርስትና ብቅድስና ብጽድቅን ክንነብሮ መንፈሳዊ ገድሊ የድልየና። ቃል ኣምላኽ ብኩሉ ትግሃት ክንጋደል ከም ዘለና ይምዕደና። እዚ ማለት ነቲ ብእምነት ዝተቐበልናዮ ጎይታ ብኩሉ ነገርና ክነኽብሮ ክንጋደል የድልየና። ኣብ ጊዜና ብትግሃት፣ ኣብ ኣገልግሎትና ብትግሃት፣ ቃል ኣምላኽ ኣብ ምንባብ፣ ኣብ ምጽላይ ኮታ ኩሉ እቲ ንጎይታ ኢልና እንገብሮ ብትግሃት ክንፍጽሞ የድልየና። እቲ ተጊሁ ዝዓይ ብፍረ ጻዕሩ ይጸግብ እዩ። ብትግሃት እናተጋደልና ኣብቲ እምነት ሕያውነት ብምውሳኽ ንእምነትና ንዕብዮ። ብትግሃት ሓደ መንፈሳዊ ባህሪ ከተጥሪ እንተተሲእካ ኣብ ገለ ጊዜ ኣብ ዓብይ ደረጃ መንፈሳውነት ክትበጽሕ ከም እትኽእል ርጉጽ ነገር እዩ። ሕያውነት ዕንበባ ፍቕርን ፍረ መንፈስ ቅዱስን እዩ። እዚ ማለት ኣብ እምነትን ፍቕርን ተሰሪትካ ብትሕትና ብትግሃት ንእግዚአብሔር ምግልጋል ማለት እዩ። ኣብ ፊልጵ ምዕራፍ 4 ቁጥሪ 8 ኣብ ተሓድሽ ትርጉም ንሕያውነት ብሉጽ ዝብል ትርጉም ሂብዎ ኣሎ። ኣብቲ ናይ ግሪክ ትርጉሙን ትብዓት እዩ ዝብሎ። ስለዚ ኣብ እምነትና ብሉጽ ዝኾነ መንፈሳዊ ብቕዓትን ብትብዓትን ክንዓቢ የድልየና እዩ። እዚ እንተለና ንጎይታና ብምፍላጥ ክንዓቢ ንኽእል ኢና። ዝጽናዕ ጥቕሲ ብጸጋን ብፍልጠት ጎይታናን መድሓኒናን ኢየሱስ ክርስቶስ እንዳዕበዩ ንዕኡ ሕጅን ብመዓልቲ ዘለዓለምን ክብሪ ይኹኖ ኣሜን። ከላይ መልእኽቲ ጴጥሮስ ምዕራፍ 3 ቁጥሪ 18 ነስተንትን ሕያውነት ምውሳኽ እንታይ ማለት እዩ? ብኸመይ ዝውስኽ? ንጸሊ ወጎይታይ ኣብ ህይወተይ ሕያውነት እናወሰኽኩ ክኸይድ መንፈስካ ምላኣኒ ኣሜን።